ሓደ ግዜ ሓደ ብጣዕሚ ንሓንቲ ቆልዓ ብጣዕሚ ይፈትዋ ነይሩ። ቆልዓ ቆልዓ እያ ትበሃል፣ ጓል ኣንስተይቲ፣ ንእሽተይ ቆልዓ ሕፃን ገለ ከይመስለኩም ኢለ። እወ፣ ሕጂ ብጣዕሚ ይፈትዋ ነይሩ። ሰባት እውን ብዙሓት ይፈልጡ ነይሮም ከም ዝፈትዋ ማለት እዩ። ንሳ ግን ትፈልጦ ነገር ወላ ሓደ ኣይነበራን። ብዝኾነ ብዙሕ ይሓመላ፣ ብዙሕ ድማ ብዛዕባ ይጭነቕ ነይሩ። እቲ ወረ ግን ናብኣ ከይበፅሐ ብዙሕ ገይሩ ማለት እዩ። ሕጂ እንታይ እዩ እዚ ወዲ፣ ክትከይድ ከላ፣ ክትኣቱ ከላ ካብ ትምህርታ ገለ ብጣዕሚ ይጥምታ ማለት እዩ፣ ይከታተላ ማለት እዩ። ንሳ ግን ወላ ሓንቲ ትፈልጦ ነገር ኣይነበረን ማለት እዩ። በጋጣሚ እዛ ሰብ እዚኣ ብሓደጋ ካብዛ ዓለም ተፈልያ ማለት እዩ። እዚ ሓውና ወላ ሓንቲ ከይበላ ካብዛ ዓለም ከይዳ ማለት እዩ። ሕጂ ኣብዚ ኣርእስቲ ብምግባር እየ ክዛረብ ዝደሊ። ምኽንያቱ እንታይ እዩ፣ ኣብ ህይወት ነበርቲ ይኮና፣ ንዘላለም ኣይንነብርን ኢና። ሕጂ እቲ ንምንታይ ኢና ማለት ሲ ድሕሪኡ ብዙሕ ግዜ ስለ ተሳቀየ እቲ መንእሰይ ማለት እዩ። ንምንታይ ኢና ንሕና ንነዊሕ እዋን ነቲ ክንገልጾ ንደሊ ወይ ከዓ እቲ ስምዒታትና ናይ ውሽጥና ንሰባት ከየካፈልናዮም ካብዛ ዓለም ወይ ይፍለዩና ወይ ከዓ ንፍለዮም ማለት እዩ። በዚ ነጥብታት እዚ እንታይ ይብል እዚ ሓደ ጸሓፋይ ወይ ከዓ ደራሲ እንታይ ይብል? ሽዱሽተ ነገራት ኣለዉ፣ ጥቕሚ ናይ ውሽጥኻ ናይ ምግላጽ ዝጠቕመካ ነገራት ማለት እዩ። እቲ ቀዳማይ እንታይ ኢሉ? ነጻ ይገብረካ። እንድሕር ንሓደ ሰብ ነጊርካዮ ወይ ትፈትዎ እንተሊኻ፣ እፈትወካ ኢልካ እንተ ነጊርካዮ፣ ወይ እውን ጽቡቕ ዝገበረ እንድሕር ኮይኑ ጽቡቕ ጌርካ እንተኢልካዮ፣ ወይ እውን ናፊቕካዮ እንተኮይንካ እውን ናፊቐካ ኢልካ ምንጋር ነጻ ይገብረካ ንኣኻ ማለት እዩ። ዘጣዕስ ነገር የብልካን ማለት እዩ። ካልኣይ፣ ንዝኾነ ነገር መልሲ ክትረክብ ኣለካ። ንኣብነት እዚ ዝፈቱ መንእሰይ ማለት እዩ፣ የፍቅረኪ እየ እንተ ኢልዋ፣ ምናልባሽ ኣይትፈትዎም እውን ትኸውን ነይራ ትኸውን እያ። ብዝኾነ መልሲ እንድሕር ረኺብካ ብሓፂሩ ትፈልጥ ማለት እዩ። ናበይ ክትከይድ ምዃንካ ድሕሪኡ ትሓስብ ማለት እዩ። ሳልሰይቲ፣ ተስፋና ወይ ከዓ እዚ ትብዓትና ይዓቢ ማለት እዩ፣ የዕብየና ማለት እዩ። ንዘለና ስምዒታት ወይ ንዝስምዓና ነገራት ምስ ሰባት ክነካፍሎም ከለና እዚ ትብዓት ክስምዓና ይኽእል እዩ በሃላይ እዩ ጸሓፋይ። ራብዓይ፣ ንሓቂ ትረኽባ እዩ፣ ሓቂ ትርከብ ማለት እዩ። ሕጂ ንሰብ ብሰንፈላል ካብ ክስታይ ትኸውን። ሕጂ ገለ ሰባት ኣለዉ ማለት እዚኣ ሰብ እዚኣ፣ እዚኣ ቃል እዚኣ ሲ ተዛሪብዋ ዶ ኸውን ኣይተዛረባ ንኸውን፣ ከምዚ ከምዚ ብሕሜታ ገለ ምስ መጾ እዚኣ ተዛሪብዋ ዶ ኸውን ኣይኮነን እናበለ ኣብ ሰንፈላል ትኣቱ ማለት እዩ። ካብ ከምኣ ግን ኪድ ኢልካ ነቲ ሰብ ሄይ ከምዚኣ ሰሚዐ ኣለኹ፣ እዚኣ ጉዳይ እዚኣ ትኽክለኛ ድያ ኣይኮነትን ኢልካ ነቲ ሰብ ትነግሮ እሞ ነቲ ሓቂ ከዓ ትፈልጥ ማለት እዩ። ምኽንያቱ ብዙሓት ሰባት፣ ዋላ እቶም ዝበዝሑ ጥዑያት ሰባት ተኾኑ ሓደ ክልተ ነቲ ነገራት ከባእሱ፣ ንሰባት ከጋጭዉ ዝሓስቡ ሰባት ስለ ዘለዉ ማለት እዩ። ካብኦም ክትጥንቀቕ ክትክእል ኣለካ ማለት እዩ። እዚ ከዓ ንኣኻ ደውፃካ ቀልጢፉ። ንሓደ ሰብ እንድሕሪ ትናፍቖ ኮይንካ ደዊልካ ይናፍቐካ እየ ወይ ከዓ ትፈትዎ እንድሕሪ ኮይንካ እውን ይፈትወካ እየ፣ ክትረኽቦ እንተደሊኻ እውን ከምዚኣ ክረኽበካ እየ ወይ ከዓ ዝኾነ ነገር እንድሕሪ ተሰሚዕካ እውን ከምዚኣ ተሰሚዓትና ኣይተረዳእንን ምባል ሲ ሕማቕ ኣይኮነን ማለት እዩ። ሓምሸይቲ፣ ጽቡቕ ይስምዓካ፣ ትቐስን። ንሓደ ነገር እንድሕሪ ንኣብነት ኣነ ንሓደ ሰብ ይናፍቆ እንድሕሪ ኮይነ፣ ኣይ ኣንታ ወዲ ኣነሲ ብጣዕሚ እየ ዝናፍቐካ፣ እቲ ዘሕልፍናዮ ህይወት ገለ መለ ኢልካ ክትዛረብ ከለኻ ጀስት ነፃ ኮይንካ ተዛሪብካዮ ኣለኻ ማለት እዩ። ኣካፊልካ ኣለኻ። እቲ ድሕሪ ወይ ንስኻ ኺድ ወይ ንሱ ካብዛ ዓለም ይፈለስ ሽግር የብሉን። ምኽንያቱ እቲ ዝስምዓካ እቲ ፊሊንግ ናትካ ኦረዲ ገሊፅካዮ ስለ ዘለኻ ማለት እዩ። ሻድሸይቲ ኢሉ ምናልባሽ ኣብዛ ዓለም እዚኣ ናይ መወዳእታኻ ክትከውን ትኽእል እያ። ከምዛ ናይዛ ሓፍትና ዝበልናያ ማለት እዩ፣ ከይተዛረባ ዝኸዳ ማለት እዩ። ካልእ ምርጫ ወላ ካልእ ዕድል ዘይትረኽበላ፣ ምኽንያቱ ሕጂ ካልእ ዕድል ኣይረክብን ማለት እዩ። ክሓታ ክዛረባስ ካልእ ዕድል የለን ማለት እዩ። ስለዚ እቲ ዕድልካ ብግቡእ ክትጥቀመሉ ከለኻ ብጣዕሚ ጽቡቅ እዩ ማለት እዩ። እንድሕር ተፍቅራ ኮይንካ ጀስት ኬድካ የፍቅረኪ ኢልካ ጉዳይካ ብትኽክል ክተመሓላልፍ ክትክእል ኣለካ ማለት እዩ። እምበኣርከስ እንታይ እቲ ኣብ መወዳእታ ክንብሎ ንደሊ ወይ ክብሎ ዝደሊ፣ ንሰባት ዝስማዓና ነገራት ቀልጢፍና ኣብ ግዚኡ ክንዛረቦም ክንክእል ኣለና። ፍቕሪ እንድሕር ሊና እውን ፍቕርና ኣብ ግዚኡ ክንሓትት ክንክእል ኣለና። ዘፍርህ ነገር የለን። ምኽንያቱ ኣነ ብጣዕሚ እዩ ዝገርመኒ። ዋላ ኣብቲ ዘሕለፍክዎ ንእስነት ማለት እዩ። ሕጂ ከይድና እያ ቁሩብ እታ ማይሌጅ ንጸቅጥ ኣለና ማለት እዩ። ሕጂ እንታይ ክብል ደልየ፣ ኣብቲ ንእስነት ብዙሓት ሰባት የዕሩኽቲ ወይ መሓዙት ገለ ምሳይ መካየድተይ ነዛ ንፍቕሪ የፍቅረኪ ኢሎም ንኽሓቱሲ እስቤዛታት የብዝሑ ማለት እዩ። ምኽንያቱ ኣነ እንታይ ኢለ ዴፊኒሽን ሂበ ነይረ ቀደም፣ ንፍቕሪ ብሓጺሩ እንድሕር ኬድካ ሓቲትካሲ እታ ጓል ኣንስተይቲ ካራ ሒዛ ኣይኮነትን ትጸንሓካ ወይ ብረት ሒዛ ወይ ሽጉጥ ሒዛ ወይ ገለገለ ሒዛ ኣይኮነትን ትጸንሓካ። ሓንቲ ክትብለካ ትኽእል፣ ኖ ኖ ኣነ ምሳኻ ኣይከይድን እያ ክትብለካ ትኽእል። ካብኣ ሓሊፋ እንታይ እያ ክትብለካ? የፍቅረኪ እየ ዝበልካያ በርበረ ገይራ ዓይናዋ ትግጭበካ። ብዝኾነ ኣብ ግዜኡ ቀልጢፍኩም ምሕታት ወይ ከዓ ምዝራብ ጽቡቅ ኮይኑ ይስምዓኒ። እምበኣርከስ እዚኣ ወድሓንኩም። ኩሉ ግዜ ንስምዓካ ግን ክተካፍል፣ ሼር ክትገብር ይላቦ። ኦራይት።